እዩ ዕላል። ሰሓባታ ጎበዝ፣ ሰሓባታ ጎበዝ፣ ተሰራዓ መትከል። ሰሓብ ጎበዝ ተለለ ተለለ፣ ታሪክ ስራሕ ዝተቋሓለ፣ ስእሊ ጥበብ ፍጠረሉ ጽባቐ፣ ካብ ፀሓይ ዝደመቐ። ሰሓብ ጎበዝ ተለለ ተለለ፣ ታሪክ ስራሕ ዝተቋሓለ፣ ስእሊ ጥበብ ፍጠረሉ ጽባቐ፣ ካብ ፀሓይ ዝደመቐ። ራብዓይ ክንፊ እቲ ንውልዱ ኣሃዱ ሓይሊ ባሕሪ ዝተታሕዘ ነበረ። ኣሃዱ ሓይሊ ባሕሪ ምስ ናይ 35 ዓመታት ተመክሮ ዝነበሮን ዝገጀፈ ማል መንግስቲ ፈሲስዎ በብግዚኡ መኮንናት እናሰልጠነ ብዝሕን ዓይነትን ተተኳሲ ምስ ምዕቡል ዘመናዊ ወተሃደራዊ ዓቕሚ ዘዕብዩ ክገጥም ተወጢኑ። ፈላሚ ተመክሮ ፊት ፊት እዩ ክግተር ተወጢኑ። ሰፊሕን ወሳንን ዕላማ ሒዙ እውን ተበጊሱ። ንሕና እዘን ፈታነት ፈለማ ገለ 10 ምስ በጽሐ ቀንዲ ፈተነ ሓንቲ ፈተነ ኣብ ወደብ ባጽዕ፣ ካልኣይቲ ፈተነ ካብ ሰናዕቡር ኣብ ዓሰብ፣ ሳልሳይ ፈተነ እቶም ክልተ ኣባላትና ዝተታሕዙላ መርሳ እብራሂም በርዶ ባጽዕ። ሕጂ ሲ ቁሩብ ሳሕልናን ኣሳሕልናን ዝተጀመረ ነገር እዩ። ናይ ብዙሓት ሓንጎል እዩ። ሓይሊ ባሕርና ሕጂ ክትሪኦ እንድሕር ኮንካ፣ ቁርጡብ እዩ፣ ውዱብ እዩ፣ ሓያል ናይ ምስራሕ ብቕዓት ከዓ ነይርዎ። ፈንቅል ብኩሉ መዳያታ ክትወሓስ ስለ ዘለዋ፣ ማለት ባጽዕ ክወሓስ ስለ ዘለዎ፣ ነዚ ኣብኡ ወፊሩ ዘሎ ኣሃዱታት ሓገዝ ስለ ዘድሊ 96 ብምሉኡ ከይዱ። ኣብ መወዳእታ ኣብ ዳርጋ ኣብ 16 ኣብ 52 ተሪፉ እቲ ግንባር ከረን ማለት እዩ። ከጥቅዐን ከንቴባይ እዚኦም ብምሉአን ዳርጋ ኣርባዕተ ብርጌድ፣ ልክዕ ኣርባዕተ ብርጌድ እዩ። ምክንያቱ እቲ ኣጋር ከቢድ ብረት እንዳ 85 ወሲኽካ ኣርባዕተ ብርጌድ ብመንጎ ጸላኢ ሓሊፈን። ብመንጎ ድፋዕ ናይ ብርጌድ 83፣ 113 ሓሊፈን። እተን በዓል እንዳ 22 ክሳብ እቲ 0 ሰዓት ዝኣክል ኣብ ድሕሪት እየን ጸኒሐን። ኣብዚ ቦታ ሒዘን ክሳብ እዚኦም፣ ምክንያቱ ተኹሲ ኣብዚ ዓዲ ዕለ ክጅመር ኣለዎ። እዚ ምስ ጀመረ ካብቲ ግንባር ከተጥቅዕ ዘለካ። እቲ ውግእ ኣብ ሓንቲ እንቋቑሖ ትበሃል ቦታ፣ እንቋቑሖ ድብለዋ ኣላ፣ ብራኸ ነጥቢ 680፣ ሰዓት ፍርቂ ለይቲ ወይ ከዓ ፍርቂ ለይትን ፈርቓን ከባቢ ምስ ገለ ኣሃዱታትና ተኹሲ ትጅምር። ሓንቲ ጋንታ ናይ ጸላኢ ተኹሲ ምስ ጀመረት ንሳ ተኹሲ ተጀሚሩ ኣሎ ኢሉ እዚ ምክትል ኣዛዚ ናይ ሻድሻይ ነበልባል ክፍለ ጦር እዚ ኣፈወርቂ ታከለ ድብልዎ ነቲ ብርጌድ 21 ካብቲ ሓለዋ ናይቲ መምሪኡ ዝነበረ ትኽ ኢሉ ረዳት ሰዶ። እዘን ክልተ ብሪጌድ ዝኣትዋ ዘለዋ ሕጂ ንዓዲ ዕለ ሰብ ዘይብሉ ቦታ ኮይኑ ይጸንሕ። ከም ዝብለካ ኣብዚ ናይ ዓዲ ዕለ ብትን ምስ በለ ፋሕ ኢሉ። ፋሕ ምስ በለ ሽዑ ምጉያይ ጥራሕ እዩ ደዋጻካ። ኣብኡ እዮም ከኣ እቶም ሓለፍቲ ናይቲ ውግኣት ገለመለ ዝተታሕዙ ማለት እዩ። ካላሽን ኣይ ካላሽን መልክዕ ቅርጺ ሞያ መለለ ገድሊ ኣማኒት መትከል ህዝባዊ እቲ መጥቃዕቲ ካብ ዕለት 8 እዩ ጀሚሩ። ኩሉ እቲ ብደቂቕ ዝተጸንዐ ከባቢ ብልክዕ ዝተዋለለ ሓበሬታ ምርኩስ ብምግባር ብኣዝዩ ፍጡን ዝኾነ ንቕሎ ፈሊሙ። ናብዚ ዝተመደባ ክልተ ብርጌዳት ናይ እንዳ 85፣ ብርጌድ 18፣ እንዳ 82 ናብዚ ዓዲ ዕለ ተመዲበን ማለት እዩ። ሓደ ኣጋር ከቢድ ብረት ሒዘን። እቲ ኣጋር ከቢድ ብረት ፋጎት ኣለዎ፣ ሬድ ኣሮ ኣለዎ፣ ዝተፈላለየ ክስተ ሒዙ እዩ። ኣብዚ እዋን እዚ ጸረ ታንክን ጸረ ነፈርትን ሚሳይላት ሒዙ እዩ ማለት እዩ። ናይ ገዛ ርሶም ናይ ሜካናይዝድ እውን ኣጋር ሚሳይላት ድሓዙ ኣለዎም እዚ ኣህዱታት። ሕጂ ናይ ምሸት ካብ ቅንጻል ተበጊሱ ብብዙሕ ጥንቃቐ ብመንጎ ድፋዕ ጸላይ ክልቲአን ዘን እንዳ 82 እንዳ 18 ንዓዲ ዕለ ድኣትዋ። እንዳ 22 ናይ 85 እያ ብኡ ሓሊፋ ናብዚ ፍግረት ዝበሃል ናብዚ ገጻ። እተን ክልተ በጠሎን እንዳ 70 እውን ልክ ብኡ ሓሊፈን ናብዚ ከንቴባይ ክመጻ ከጥቃዕኒ ከንቴባይ። እዚኦም ብሙሉአን ዳርጋ ኣርባዕተ ብርጌድ፣ ልክዕ ኣርባዕተ ብርጌድ እዩ። ምክንያቱ እቲ ኣጋር ከቢድ ብረት እንዳ 85 ወሲኽካ ኣርባዕተ ብርጌድ ብመንጎ ጸላኢ ሓሊፈን። ተኹሲ ክጅመር ከሎ ኣብ ቅንጻል ኢና ነርና። መሬት ወገግ ምስ በለ እግሪ ጉዕዞ ጀሚርና። ልክዕ በታ 85 ዝኸድዋ ደድሕሪኦም ደድሕሪኦም እናሰዓብና ጽርግያ ክቆርፅዎ ከለዉ ዓዲ ዕለ እዚ ኣባሓን በፂሕና ኣለና። እዚ ከባቢ ዓሱስ ዝበሃል ኣባሓን በፂሕና። ኣብኡ ኮፍ ኢልና ኢና ንፅበ። እታ ትእዛዝና ናብዚኣ ትበገስ ኢና ንፅበ ዘለና። ሕጂ ብርጌድ 18 እና 85 ንዓዲ ዕለ ጥቂዑ ጋሕቴላይ እዚ ምስ ቆረፅዎ ጽርግያ ንጸጋም ተጠውዩ ንድግድግታ ሓራ ከውፅእ ንጸጋም ተጠውዩ ምስታ ሓንቲ ወጥሮና ሓሊፋ ዝነበረት ናይ እንዳ 70 ምሳ ብምትሕብባር ነቲ ቁሩብ ተዘርጊሑ ዝነበረ ንሰሜን ገጹ ጸላይ ኮኪቦም ኣብ ሓደ ሕጹር ከባቢ ምስ ኣትረፍዎ በቲ ጸልማት ኣርጊቦም በቲ ተዳኺሞም። ዳርጋ ድሓር ከም ዝዓቀንክዎ እቲ ኣብ ካርታሲ ካብ 37 ክሳብ 40 ኪሎ ሜትር ነይሩ። እዚ ለይትን መዓልትን ተጓዒዞም ዝበፅሕዎ እንዳ 80 እዛ ብሪጌድ እዚኣ። ክስታይ ኣፈወርቂ ታከለ ዝበሃል ኮሎኔል ኣብዚ ዓዲ ዕለ ነይሩ። ሕጂ እዚ ምስ እንዳ 61 ኣብ ኣፍ ግርግር ተኹሲ ጀሚሩ ዘሎ ኣሃዱ ድልዱል ውግእ ስለ ዝተጀመረ እንታይ ይእዝዝ? እዚ ሪዘርቭ ዝነበረ ምስኡ ብርጌድ 21 ዝበሃል ረዳት ንኽስቶ ሰዶ ናብኡ ናብ ኣፍ ግርግር። ሕጂ እቲ ሓርተናና ከምዚ ኢሉ መፅእ እቲ ኻ ናብቲ ኸይድ ኣንጻር ኮይኑ እምበር ርእሲ ኩናት እዮም ዝገብሩ ዘለዉ። 21 ናብቲ ረዳት ኸይድ ገለገለ ታንክታት እውን ናብኡ እንቀሳቐሳ። ኣብ መወዳእታ ንዑ እንዳመሓደረ ነዚ ክስታይ ይርአን ነዘን ሃድታ 82 18 መዓት ዕምሪ ዶሮና እንዳገበራ ክመጻ ይርአን። ኣብዚ ሙሉእ ለይቲ ክንከይድ ሓዲርና፣ ኣብ ከባቢ ወጋሕታ ሕጂ እዚ ሩባ ናይ ወቂሮ እዩ፣ ጸኒሕና። ሩባ ናይ ወቂሮ ቁሩብ ንኽትሰግሮ ኣዝዩ ኣሸጋሪ እዩ ኣጓኒፉና። ስለምንታይ ሩባ ወቂሮ ክንረግጾ ከለና ኣብቲ መጽናዕቲ ብለይቲ ኢና ረጊጽናዮ። ምናልባሽ እቲ መሕለፊ ደንደስ ብዙሕ ክስታይ ኣይገበርናን። ንኣጋር ብዝተፈላለየ መልክዕ ክሓልፍ ስለ ዝኽእል ዘጸግሞ ነገር ኣይኮነን። ጎቦ ይኹን ሩባ ይኹን ዋላ ታንክታትን መዳፍዕን ግን መስገሪ ክረኽባ ክኽእል ኣለወን። ኣብዚ ቁሩብ ተዳናጒና ማለት እዩ። ረፊድና ኸማን ስጋብ ሰዓት 8 ሰዓት 9 ጸኒሕና። ስለምንታይ ፀሓይ ወገግ ስለ ዝበለ። ከብትየን እንደኾና ኢሉ ግምት ኣይሃበንን። ከብትየን ኢሉ ይጽበ ጥራሕ ነቲ የመሓድር ኣብ መወዳእታ ተኸቢቡ ይማረኽ። ሃሪቡ ተማሪኹ ተን ታንክታት ኣብኡ ድነበራ ብሙለን ቢኤም ነይሩ፣ መዳፍዕ ነይሩ፣ ታንክታት ነይሩ፣ ብሙሉእ ዘይማረኽ። እቲ 21 ክፍለ ጦር ንንዮ ስለ ዝኸደ እውን ድቃወም ኣሃዱ ይነበረ ናብኡ። ሪዘርቭ ነታ ብፍላይ ካብቲ ናይ 89 መጥቃዕቲ ምድምሳስ ናይቲ ቦታ ስጋት ስለ ዝነበሮ ብዝኾነ ስልኳ ገለ ከየጋጥሞ ዋላ ተኣዛዚ እውን ኣብኡ ስለ ዘሎ ሓለዋ ስለ ዘድልዮ ሓደ ብርጌድ ኣብኡ ነይሩ ማለት። እዚ ብርጌድ እዚ ሕጂ ጸኒሑ ተዝኸውን ቁሩብ ክስታይ ክዋጋእ ምትኩስ ምኻለ ግን እቲ ኣጋጣሚ ናይቲ ተኹሲ ምስ ኮነ ብምሉእ ናብኡ ኸይዱ እቲ ብርጌድ። መጺኻ ሕጂ እንታይ እዩ ደሎ? ታንኪ መሓዚ እዩ፣ ምሳ ታንከኛ ይጸንሓካ ወይ መድፍዒ እዩ፣ ገለገለ ኻ ቀሪ ክፍል ድብሎ ኣለዋ ናይ ምግብና ገለመለ ኮምታት እዩ ብተዓደለ ክጸንሕ ማለት እዩ። ተኣዛዝኻ ምስ ስታፋቱ ገለመለ መወዳእታ እንዳ 82 ብሰሜን እንዳ 18 ብደቡብ ናብኡ ንሰሜን ብደቡብ ኣትያስ ንሰሜን ገጻ እያ ማለት እዩ። እንዳ 82 ካ ብላዕሊ እንዳ 22 ካ ድሓር ክመጽኦም ብፍግረት ዝኾነ እዘን ክልተ ብርጌዳ እንዳ 82 እንዳ 18 ከም ኣብኣ ከሎ ነዚ ብምሉእ ኣሃዱታት ኣኽቢበን ኣብ ትሕቲ ቁፅፅር ኣእትዎ ማለት እዩ። እቲ ሓያል ነጥቢ ናህና ከዓ ኣገባብ ኣወዳድባ ናህና፣ ኣካይዳ ናህና ንገዛእ ርእሱ፣ እዚ ነቲ ጸላኢ ቁልጡፍ ምስቲ ዘሎ ሰራዊትካ እናገየኻ ነቲ ኩነታት ርኢኻ ዝልወጥ እናለወጥካ ይግበር ስለ ዝነበረ። ልክዕ ከምዚ ድሮፕ ናይ ኢንፊዥን ቀስ እንዳልካ ድምፅኻ ኣጥፊእኻ ምሕላፍ እዩ ነይሩ። ብሰለስተ ኣርባዕተ መሳርዕ ተፀጋጊዕኻ ቀስ እንዳበልካ እዩ። ኣብዚ ሕጂ ሰዓል ዝሓመመ ነይሩ፣ ናይ ሓደ እንዳ 18 ይመስለኒ መራሕ ጋንታ ይስዕል ነይሩ ኣብ ቁሩብ። ተመለስ ተባሂሉ ኣይምለስ፣ ግድን ካብ ሃደ ኣይተርፍ ኢሉ መዓት ዕግርግር ገይሩ ተኣሲሩ ተሪፉ። ኣይኣተወን። ምክንያቱ ንእሽቶ ድምፂ ተተሰሚዓ ሳዕቤኑ ቀሊል ስለ ዘይኮነ፣ ዝኾነ ቀርማሕ ድብል ነገር ከይህሉ ብምሉእ ወስታይ ተገይሩ እዩ። ዋላ እተን ኣሃዱታት ኣንሶለን ቀዲደን ድየን ገለ ቢለን ድየን ዝኾነ ድምፂ ከይግበር ልዑል ጥንቃቐ እየን ገይረን። ሕጂ ተሓሊፉ እተን ወታደራት ሕጂ ምስ ሓለፈ ሽዋሕ ሽዋሕ ድብል ድምፂ ሰምዓ። እምባእ ማይ ድሃሪ ሜዳ ውሕጅ መጽእ ኣሎ ኢለን ሓስባ። ሕጂ እቲ ውሕጅ ካብዚ ድኸይድ ናበን፣ ካብዚ በዓል ጋሕቴላይ፣ ካብ ማይ ውዑይ፣ ኩሉ እዚ ናይ በዓል ዓዲ ሹማ ናብኡ እዩ ድኸይድ፣ ናበን እዩ ድኸይድ። እቲ ድምፂ ግን ናበን ክንዲ ድኸይድ ይርሕቕ ነይሩ። እንዴ ጎርፍ ይመጣል እንጂ እንዴት ይርቃል ይብላ። ሕጂ እንታይ እዚ ውሕጅ ደኣ ክንዲ ድቐርበና ድርሕቀና ብላ። ኣማኒት መትከል ህዝባዊ ሻዕብያ ሆይ፣ ምስቲ ጀብጀብ ጸጉሪ ኣስተብህር ረዓያ፣ ኣኽራናት ሓኺራ ሕሉማት ተጓያ ሆይ። ውግእ ተኸፊቱ፣ ኣዝዩ ፍጡን ምንቅስቓስ ቀጺሉ፣ ዘየዕርፍን ትንፋስ ዘይህብን ኮይኑ ቀጺሉ። ኣብ ቀዳማይ መጥቃዕቲ ኣዛዚ ናይቲ ሻድሻይ ክፍለ ጦር ሌተናል ኮሎኔል ኣፈወርቂ ተኽለ ተማረኸ። እቲ ኣዛዚ ሕጂ ኣብኡ ከሎ ኮፍ ኢሉ ተታሒዙ። ሓንቲ ክገብር ኣይከኣለን፣ ክኣምን ኣይከኣለን። ምክንያቱ ሰራዊቱ 18 ኪሎ ሜትር ካብኡ ኣሎ ንቕድሚት ናባና ንክሳይ ጎኒ ሽዕብ ወገን። ንዕኡ ሓሊፍና ንዕኡ ከይሃረምና ናብ ከምዚ ንኣቱ ኣይሓሰቦን። ሓንቲ ክገብር ኣይከኣለን። መበል 29 ሞተራይዝድ ኣሃዱ ከዓ ዝረኣይ ድረስ ኣብ ጋሕቴላይ ኣሎ። ንሱ ሕጂ ተኹሲ ከምቲ ቅድሙ ከምዚ ኣጥቃዕ ኣቢልና ንምለስ ገለ መስልዎ ነይሩ ጸላኢ ዝኸውን። ሕጂ ንሱ ክብገስ ጀሚሩ። ሓንቲ ክሕግዘካ ኣይክእልን ኢልዎ። በየኒ ጸላኢ ዘሎ፣ በየኒ ፈታዊ ዘሎ ስለ ዘይፈልጥ፣ ኣነ ሓንቲ ንዓኻ ክተሓባበረካ ኣይክእልን እየ ኢልዎ። ሕጂ ተወዲኣ እታ ኲናት፣ እታ ናህና መደብ፣ እንድሕር ደኣ ዓዲ ዕለ ኣቲና፣ እንድሕር ደኣ ጨፍሊቕናዮ ነቲ ኣዛዚ ሲ፣ ከምዚ ተመን ርእሱ እንተጨፍሊቕካዮስ፣ እንታይ ኢልካ ትግደሸሉ? ግደፎ ይማጣላዕ፣ እንዳተማጣልዐ ቀስ ኢሉ ክሞተልካ እዩ። ኣይትስእን እዩ። ንሕና እውን ኩሉ ሰራዊት ድሕሪት ገዲፍናዮ፣ ርእሱ ስለ ዝቐተልናዮ፣ ስለ ዝተሃርመ፣ ቀስ እንዳበለ እዩ ኢዱ ሂቡ። ሽዑ ዝተማረኸ ለይቲ የለን፣ ብዙሕ እውን ኣይኮነን። ቀስ እንዳበልካ ታንክታትካ፣ ንብረትካ እንዳኣከብካ ኢኻ ትኸይድ። ሕጂ እቲ ኣፈወርቂ ታከለ ኣብቲ ዓዲ ዕለ ምስ ተማረኸ፣ ኣብኡ ከይድናዮ፣ ኣብኡ ረኺብናዮ። ኣብኡ ከይድና ምስ ኣብርሃለ ነርና። ሕጂ እሞ ድፋዕ ወንበዴ፣ እዚ ውግእ ወንበዴታት ዳ ከመይ ረኺብካዮ ገለ ኢሉ ኣልኢሉዮ። ግደፈኒ እስኪ ኢልኒ። ተወኝ እባክህ ኢልኒ። እስኹም ሲ ፍልሖ ኮንኩም ብታሕቲ መሬት ኣይሓለፍኩምን፣ ወይ ዑፍ ኮንኩም ብሰማይ ኣይመጻኹምን፣ ወይ እውን ምስ ሰራዊተይ ተረዳዲእኩም ኣይሓለፍኩምን። 15 ኪሎ ሜተር ቅድመይ ድፋዕ ሒዙ ዝዓረደ ሰራዊተይ ከሎ፣ ክንድዚ ዝኣክል ሰራዊት ኣብዚ መጺኡ ንዓይ ኣብ ገዛይ ተኹሲ ክጅምር፣ እዚ ኣነ ክሓስቦ ኣይክእል። ዋላ ብመሰረቱ ክኣምኖ ሕጂ እውን ምእማኑ ኣጸጊምኒ እዩ ዘሎ። እዚ ናይ መናፍስቲ፣ ናይ ደቂ ሕድርትና ስራሕ እምበር፣ ወዲ ሰብ ክገብሮ ይኽእል ኢለ ኣነ ኣይሓስብን እየ። ክኣምኖ እውን ዘለኣለም ደጸግመኒ ኢሉ። ክገርመካ ኢልኒ። እሪኦ ከለኹ እዚ ኩሉ ደሮና ብለኒ። እንታይ ዳ? ከብቲ መሲልኒ ኢልኒ። መጋርያ ከብቲ መሲልኒ። በየን ድመጽእ ወታደር ሻዕብያ ክብል እየ እሞ ኢልኒ። ኣምዛ እንዳረኣኽዎ ከኣ ገዛይ ኣትዩ ከም ዝኾነ። ስለዚ ናይ ሰብ ስራሕ ኣይኮነን እዚ። ናይ መናፍስቲ ስራሕ ኢሉ ክስታይ ገይርዎ ማለት እዩ። ንሕና ንየማን ስለ ዝወሰድና፣ መንተብለ ኢና ንወስድ ዘለና። ሓደ ዓቢ ጎቦ ኣሎ መንጎናን ኣብ መንጎ እዚ ካልኣይ ክፍለ ሰራዊትና ኣይትረኣየ ነይራ። ሕጂ ኣነ ንየማናይ እየ ሒዘ ከይደ። ተኽለ ጸጋማይ እዩ ሒዙ ከይዱ ከምዚ ኢልና። ሕጂ ኣብ ንዓና ብዙሕ ከቢድ ወይ ብዙሕ ሓይሊ ጸኒሑ ወይ ከስጋኣና ወይ ነዊሕ ዘረባረበናን ክስታይ ዝገበረናን ጸላኢ ብዙሕ ኣይነበረን። እቲ ከባቢ ነይርዎ ካብ ዋላ ትኾነ በዓል ፍልፍል ኣብኡ ከምኡ ኢሉ ንላዕሊ ድይብ ንሽምራራ ጸላኢ ካብ ዋላ ይንበር እምበር ከም ብርቱዕ ሓይሊ ኮይኑ ንዓና ከጨንቐና ንዓና ክስታይ ክገብረና። ስጋብ ከባቢ ደሴት ዝበዝሕ ጸላኢ ክዋጋኣና ኣይከኣለን። ክሃድም፣ ክማረኽ፣ ታንክታቱ ክቃጸላ እንድሕር ኮይኑ፣ እንተዘይኮይኑ ንዓና ክስታይ ክገብረና። ኣብዚ እዩ ሕጂ ጸላእ ሰንቢዱ። ኣብዚ ጸላእ ምስ ሰንበደ ብየማንና እውን ጽቡቕ ግስጋሰ ስለ ዘረኣየ፣ በዓል ከንቲባይ ተደምሲሰን፣ ዓዲ ዕለ እውን ተመሊሶም ክስታይ ገይሮሞ፣ እዚ ናይ በዓል ፍልፍል ሰሎሙና እውን ብምሉእ ተታሒዙ፣ ብዕምቆት ንውሽጢ ንጽርግያ ኣትዩ ስለ ዝነበረ፣ ሓይሊ ናህና ማለት እዩ። ኣብዚ ጽቡቕ ስለ ዝገስገሰ፣ ብጎላጉል ከዓ ክንድዚ ሓይሊ ስለ ዘፈሩና፣ ኣብ መወዳእትኡ፣ ጸላኢ ሓደ ስንባደ እዩ ፈጢሩሉ። ሓደ ስንባደ ስለ ዝፈጠረሉ፣ ኣብዚ ክሓስብ ክኢሉ ጸላእ ማለት እዩ፣ እቲ ለይቲ። ንሕና ከባቢ ደሴት ምስ በጻሕና ኣብቲ ዕለት 8 ማለት እዩ፣ ኣብዚ ሓሲቡ። ኣብዚ ሓሲቡ ቀልጢፉ፣ 27 ብርጌድ ኣብ ከባቢ ፎሮ ዝነበረ ሜካናይዝ ብርጌድ ማለት እዩ፣ ኣብ ከባቢ ፎሮ ዝነበረ፣ መጺኡ ኣምጺዎ ማለት እዩ። ሕጂ እቲ ብርጌድ ዳርጋ ከባቢ 45 ታንክታት እዩ ዓጢቑ ነይሩ። በጀካ እተን ካልኦት ተደረብቲ ናይ ጸረ ታንክን ኣምፊብያንን ፎከሱ ዝኾኑ መዳፍዕን ገዲፍካስ፣ እተን ናይ 100 ዝበሃላ ሚሊሜተር ማለት እዩ፣ ስጋብ ከባቢ 40፣ 45 እዩ ዓጢቑ ነይሩ። 27፣ እቲ ዝዓበየ ሓይሊ ጸላእ ዓጢቑ ዝነበረ ኣብ ምብራቕ ጎላጉል 27። ተኣምር ታሪኻ ንምጉሓል ናስጊዳ ታንክታት ማሪኻ ብኤም 130 ዓርሞሽ መሊኻ ንዋሕድና መላሊኣ ገድልና የዕቢኻ። ጽርግያ ኣስመራ ጋሕቴላይ ድሕሪ ምቑራጹ፣ እቲ ውግእ ክልተ ኣንፈት ሒዙ እዩ ገስጊሱ። እተን ብጋሕቴላይ ዝገስገሳ ኣሃዱ ንሰባር ጎማ ዝነበረ ኮጃጅት ተቖጻጺረን። እተን ንድግድግታ ዘምርሓ ኣሃዱ እውን ኣብ ምትኳስ ወዓላ። ተኹሲ ክጅመር ከሎ ኣብ ቅንጻል ኢና ነይርና። መሬት ወገግ ምስ በለ እግሪ ጉዕዞ ጀሚርና። ልክዕ በታ 85 ዝኸድዋ ደድሕሪኦም እናሰዓብና ጽርግያ ክቆርጽዎ ከለዉ ዓዲ ዕለ እዚ ኣባሓን በጺሕና ኣለና። እዚ ከባቢ ዓሱስ ዝበሃል ኣባሓን በጺሕና። ኣብኡ ኮፍ ኢልና ኢና ንጽበ። እታ ትእዛዝና ናብዚኣ ትበገስ ኢና ንጽበ ዘለና። ሕጂ፣ ብርጌድ 18 እና 85 ንዓዲ ዕለ ኣጥቂዑ ጋሕቴላይ እዚ ምስ ቆረጽዎ ጽርግያ ንጸጋም ተጠውዩ ንድግድግታ ሓራ ከውጽእ ንጸጋም ተጠውዩ ምስታ ሓንቲ ወጥሮና ሓሊፋ ዝነበረት ናይ እንዳ 70 ምስኣ ብምትሕብባር ነቲ ቁሩብ ተዘርጊሑ ዝነበረ ንሰሜን ገጹ ጸላኢ ኮኪቦም ኣብ ሓደ ሕጹር ከባቢ ምስ ኣትረፍዎ በቲ ጸልማት ኣርጊቦም በቲ ተዳኺሞም። ዳርጋ ድሓር ከም ዝዓቀንክዎ እቲ ኣብ ካርታሲ ካብ 37 ክሳብ 40 ኪሎ ሜተር ነይሩ። እዚ ለይትን መዓልትን ተጓዒዞም ዝበጽሕዎ እንዳ 80 እዛ ብሪጌድ እዚኣ። ገጸን እየን ክመጻ ንእንዳ 61 ኩለን እዚአን ናበየን ክመጻ ሕጂ ንማይ ውዑይ ናብዚ ፈረሰግድ ዝበሃል የማን ናብ ዓዲ ሹማ ጌርካ ንደንጎላ እየን ክመጻ ማለት እዩ። እቲ ወፊሩ ዝጸንሐ እዚ ናበን ዝወፈረ 21 ንዖታት ለማሚጸን ነቲ ድፋዕ ደሎ ብድሕሪት ኣትዩ ስለ ዘሎ ግዜ ዝወስድ ኣይኮን። ብድሕሪ ኣቲኻ፣ ምስእልካ ክስታይ ምግባሩ ጥራሕ መጥፍኡ ጥራሕ እዩ። ግን እቲ ግዜ ቁርብ ኣብ መንጎ እቲ ናይ ዓዲ ዕለን ናይ ኣፍ ግርግርን ግዜ ጋብ ስለ ዝነበሮ እቲኦም ተኹሲ ክጅምሩ ከለዉ እቲኦም ገና ጓዓዙ እዮም ነይሮም። ሰዓት 2፣ 2ን ፈረቓን እዮም ጀሚሮም ዓዲ ዕለ። ሕጂ ኣብዚ ግዜ እዚ ንረዳት ሪኸደ ናብቲ ታንክታትን ገለመለን ምስ በዓል 22 ንራኸቡ። እዚኦም ኳ ጸረ ታንክን ገይሮም ገለን ምስ ለመጽዎ ታንክታተን መዳፍዕን ታንክታት መዳፍዕ እኳ ኣይነበረን። ታንክታት ገገዲፈን ረሻሽን ገገዲፈን ይሃድማ። ምኽንያቱ ብድሕሪአን ከ ዓዲ ዕለ ተኣትዩ ኣሎ። ተዓጽየን እየን ዘለዋ። ኣብኡ ገገዲፈን ንኸዳ መምስ ዝሃደመ እንዳተጓየኻ፣ ይቕጸል ማለት እዩ እንደንጎሎ። ሕጂ እንዳ 61 ቀሊል ክስታይ ኣይነበሮምን። ሓደ ፈንጂ ነይርዎ እቲ ቦታ፣ ቆጥቋጥ ሕማቕ ቀንጠብ ኣግራብ ነይርዎ። እቲ ቦታታት ግዜ ስሉጥ ክስታይ ኣይነበረን፣ ክሰልጦም ድኽእል ኣይነበረን። ስለዚ እንዳተቋራረሱ፣ እንዳጸራረጉ፣ እንዳጸራረጉ መወዳእታ ማዕረ ማዕረ ምስቲ ብጸጋም ዝኣተወ ንደንጎሎ ኸዱ ማለት እዩ። ምስዚ ዝዓበየ ሓይሊ ኢና ገጢምና ኣብ ከባቢ ደሴት ክንብል ንኽእል ኢና። ከባቢ ደሴት ኣብዚ ዝዓበየ ውግእ ምርብራብ እዩ ኣጋጢሙና። ስለምንታይ ካብ ከባቢ ናይ ድሕር ኢሉ ካብ ወቒሮ ስጋብ እዚ ጎላጉል ሕጂ ናይ ደሴት ዝበሃል ወይ ቅድሚ ኤርፖርት ሕጂ ተሰሪሑ ዘሎ ጸላእ ኣብኡ ኢሎም ኢሉ ጸኒሑና። ኣብዚ ስለ ዝጸንሓና ዕለት 9 ዝዓበየ ሕጂ ኣብዚ እዩ ምርብራብ ኣካይድና። ኣብዚ ሙሉእ መዓልቲ ምርብራብ ክንገብር ውዒልና። ኣጋር ኣሃታት እውን ዝዓበየ ሓይልን ሓገዝን ብየማንን ጸጋምን ክገብረልና ውዒሉ። ኣብቲ ጎላጉል ከዓ ታንኪ ብታንኪ ወይ ከዓ ጸረ ታንኪ ንታንኪ ይውግእ ውዒሉ። ኣብዚ ዳርጋ ዝዓበየ ናይ ተኹሲ ዓቕሚ ዝተኮስናሉ ኢልና ክንዛረብ ንኽእል ኢና። መድፋዓጅታትና ይኹን ታንከኛታትና ይኹን ኣብዚ እቲ ዝዓበየ ስራሕ ሰሪሖም ኢልና ክንዛረብ ንኽእል ኢና። ስለምንታይ ሓደ ጎላጉል እዩ፣ ኣጻሚ እዩ፣ ናይ ጸላኢ ሓይሊ ክትርኢ ከለኻ ብተዓጻጸፈ እዩ ነይሩ። ናህናስ ተዳማሚረን ኣብቲ ከባቢስ ስጋብ 15 ናህና ሸሞንተ ታንኪ ን23 ደሚርካስ ካብ 23 ገለ እየን ነይረናና ታንክታት ማለት እዩ። ካብኡ ዝበዝሓ ኣይኮናን። ናይ ጸላኢ እንድሕር ኮይኑ ናይ ገለ ክፋል ናይ 29 ነይረንኦ፣ ብምሉኡ ናይ 27 መጺና ዳርጋ እቲ ጎላጉልስ መሊእዎ እዩ ነይሩ። ዋላ ክስታይ እዩ ገይሩ። ኣብዚ ግን ዳርጋ መኸተ ኣካይድና፣ ኣብዚ ዝዓበየ ጻዕርን ተወፋይነትን ናይ ታንከኛታትና ኣብዚኦም ኣርእዮም። ዌዘር ክሊማ እዩ ነይሩ። ምክንያቱ ሽዑ ደበና ነይሩ፣ ክረምቲ እዩ። ስለዚ ናይ ነፈርትን ናይ መዳፍዕን ሓገዝ ኣይክህልዎን እዩ ጸላኢ። ክሳብ ዝረፍድ ኣጸቢቑ ሲ ኣይበርህን እዩ። ከምኡ ከዓ ሰሪሑልና። ደንጉና ከማን ቁሩብ እምበር ጽቡቕ ክረምቲ እዩ ነይሩ ሽዑ እቲ ጎቦታት እዩ። ድማ ሕጂ ግዜ ወሳኒ እዩ። ግዜ ንምንታይ ወሳኒ ንገብሮ? እቲ ሕጃ ጸላኢ ኣበይ ኣበይ ኣሎ? መን ክመጸና ይኽእል? ነዚ ክረድእ ኢኻ ትርኢ። ነፍሲ ወከፍ ክፍለ ጦር፣ ነፍሲ ወከፍ ብርጌድ ናይ ክፍለ ጦር ኣበይ ቦታ ከም ዘሎ ንፈልጦ ኢና። ካብቲ ቦታ እቲ ተበግሹ ድሕሪ ክንደይ ሰዓት ወይ ድሕሪ ክንደይ መዓልቲ ክረድእ ይኽእል ንፈልጦ ኢና። ስለዚ ንሕና ጋሕተላይ ምስ ቆረጽና፣ ፋዱስ ክንቆርጻ እቲ መደብ ነይሩ። ኣይቆረጽናያን ፋዱስ። ፋዱስ ኣይቆረጽናያን። 3 ሰዓት ምድንጓይ። ምድንጓይ ሕጂ እንታይ እተን ታንክታት ቅድም ኣይመጻናን። ዘርኣይ ደረስ ከዓ ኣብ ቅድመና ኣሎ ደው ኢሉ። ከምኡ እውን ድሕሪ ዓዊትካ ከዓኒ ኣብ ንብረት ምእራይ፣ እቲ ሰራዊት እውን ኣብ ነብሱ ደኺሙ እንዲኻ ቀንዩ፣ ጸባ ምብጽባእ ድዩ፣ ካልእ ምባል ድዩ፣ ኣብ ከምኡታት እውን ኣትዩ። ዝኾነ ፋዱስ ዝሓሰብናያ ከባቢ ሰዓት 3ን ፈረቓን ጋሕተላይ ንቆርጻ ማለት እዩ። ሕጂ ካብቲ ዝገመትናዮ ንጸላኢ 3 ሰዓትን ፈረቓን ዝኾነ ዕድል ተዋሂቡ ኣሎ ንክመጽእ ርዳት። ንሕና ክፍለ ሰራዊት ካብኡ ድሕሪ ጋሕተላይ ንጊንዳዕ ድሕሪና ክንገብራ እዩ ነይሩ እቲ መደብ። 18 ክፍለ ጦር ግን ትሕጃ ስለ ዝነበረ ንሕና እውን ንፈልጦ ነርና። ኣብ ደንጎሎ ላዕላይ ገጢምና። ንሽሾ መሊኻ እልቢ እልቢ ዘራኢ ንጥትዕ ጎመዳ ነተሓሽከት ቃፍላይ ሳላቲ ጽንዓት ንያት እምነት ሕዳይ ውቃው በሊዓ ኣብ ጎተ ማርሳ ተኽላይ ዛካላይ ስእን ንጹር ትደሽን መትከል ተኣምር። ፈንቅል ንኹሉ እቲ ኣብ መሬት ኤርትራ ዝነበረ ኣሃዱ ጸላኢ ጸንቂቖም። ላዕለዋይ ኣዛዚ ሰራዊት ኢትዮጵያ ካብ ኣስመራ ነቲ ካብ ምጽዋዕ ዝግስግስ ዝነበረ ኣሃዱ ህዝባዊ ግንባር ንምዕጋት ዝከኣሎ ሓሳብ ወጠነ። ካብ ሓሙሽተ ነቑጣታት ወሃብ ደገፍ ብምብጋስ ናብ ከባቢ ደንጎሎ ኣውረዶ። ድሮ እቲ ከባቢ እውን ምዕጋት ግንባር ጊንዳዕ ንምትሓዝ ሓያል ጥምጥም ተኻይዱ። 203 ሞተራይዝድ ብሪጌድ ካብ ካርኔሽን ኣተከሌዳን ቀልጢፉ ናብ ድግድግታ ኣምጺዎ። ን42 ታንከኛ ሻለቃ ናይ ራብዓይ ታንከኛ ብሪጌድ ከዓኒ ናብ ድግድግታ ኣምጺዎ። ገለ ክፋል ናይ 302 ሞተራይዝድ ብሪጌድ ከዓኒ ናብ ድግድግታ ኣምጺዎ። ንድግድግታ ኣደልዲልዋ ሕጂ። እቲ ናይ ማእከልን ናይ የማንን ግን ከምዚ ንብሎ ዘለና ጽቡቕ ከይዱ። ብድሕሪኡ እቲ ናይ ጸጋም ኣሃድታትና ተኹሲ ከፊቱ ንግሆ ተበግሹ ስጋዕ ከባቢ ደሴት ብፍላይ ከዓ ኣብ ደሴት ዝሓድር ሓያል እንዳተዋግአ እዩ ከይዱ። ሜኩ ኣጋሩ። ሓንቲ ብርጌድ ምሳና ዝነበረት ንጸጋም ናይ ምብራቕ ጎላጉል ከይዳ ዝነበረት ተኹሲ ከፊታ ጸኒሓትና። ኣብዚ ዳርጋ ኣብቲ ከባቢ ሰዓት 10፣ 10:30 ዝኸውን ኢና ሕጂ ንሕና ኣብቲ ጽዑቕ ዝኾነ ተኹሲ ኣርኪብናያ ነዛ ኣሃዱ እዚኣ። ኣብዚ መሰርከብናያ፣ በቲ ከርከስ ከርከስ ጎቦ ኮይኖም ክዋግኡ ስለ ዝጸንሑ እቶም ኣጋር፣ ንሕና ብጎላጎል ኣቲና ሓደ እስትንፋስ ነቲ ኣሃታት ሂብናዮ ክንብል ንኽእል ኢና። ስለምንታይ ጸላኢ ኣይተጸበየን ጸኒሑ፣ ማዕረ ክንድኡ ሓይሊ ናብቲ ከባቢ ከም ዝመጸ ማለት እዩ። ኣብዚ እዩ ሕጂ ጸላኢ ዝስንብድ። ብሸነኽ ናይ በዓል ጋሕቴላይ፣ በዓል ከንቲባይ፣ ዓዲ ዕለ ውግእ ተኸፊቱ፣ ጽዕጹዕ ውግእ ይካየድ እኳ እንተነበረ፣ ንኣብነት ሕጂ ዓዲ ዕለ ናይ 85 ብክልተ መስመር ገዲፎማ እዮም ከይዶም ኣብ መጀመርታ፣ ዳሕሪ እዮም ተመሊሶማ። ሕጂ ጸላኢ እንታይ እዩ ዝመስሎ ነይሩ? ዳርጋ ከምዚ ዝሓስቦ ዝነበረ ክንድኡ ሓይሊ ሒዝና ወፊርና ከም ዘለና ኣይፈለጠን። ዝረኣየና እንተኾይኑ ንመጀመርታ ግዜ ንሩባ ናይ ወቂሮ ሰጊርና ታንክታትና፣ ናህና 15 ታንክታት፣ ናይ 23 ብርጌድ ዊን ሓደ ሸሞንተ ታንክታት ተደሪበናና ስለ ዝነበራ፣ እዚ ዝዓበየ ሓይሊ ወፊርና ማለት እዩ። ናህና ንጋሕቴላይ ምኻድ ምስ ኣበለ፣ ቀልጢፍካ 73 ኪሎ ሜተር ሓዘለይ ኢሉ ንባጽዕ ይእዝዞ። 73 ሕጂ ድርግታ እያ። እታ ትኣቱ ከለኻ ዘሎ ክሳድ ኣብ 73 ሓዘለይ ኢልዎ። 73 ሞተራይዝድ ኣሃዱ ኣብኡ መጺኡ፣ ሕጂ ብኡ ምስ መጸ፣ ምስታ ምድንጓይ ናህና እንድያ፣ ሓደ ብርጌድ ከኣ ናብኡ ገጹ ገርና። ብርጌድ 18 ወዲ ዳንኤል ዝመርሖ ምስኡ ገጢሙ። ዳርጋ ከቢድ ነይሩ፣ ማለት ንሱ ድልዱል ኣሃዱ እዩ መጺኡና ብባጽዕ ገይሩ። ነዚ ግን ኣሕዲሩ ኣውዒልዎም፣ ዝኾነ ግን ተደምሲሱ ንሱ ግን ንብረቱን ዘሎ ዝቃጸል ተቃጺሉ ዝውሰድ ከኣ ተወሲዱ። ኢል ብዘይብሉ ጸረ ታንክ ሽዑ ረኺብና። ምክንያቱ ታንክታት ክዳህያ ሰሚዕናየን ስለ ዝበሉ፣ እቲ ናብኡ ዝመጸ ኣሃዱ ብዙሓት ታንክታት፣ ጸረ ታንኪ ሕጂ እዩ መጺኡ ናብኡ። ንሱ ተደምሲሱ፣ እንዳ ሰብዓዊን ብድሕሪት ንዓና ካብ ኳልም ተበጊሱ ጸኒሕዎም፣ ተተሓሒጆም ባጽዕ ኣትዮም፣ እቲ ምርብራብ ከይዱ፣ ኣሃዱታት እናተወሰኻ ከይደን፣ ድሕሪኡ እውን ሓደ መደብ ኣውጺና ነርና፣ እምባትካላ ንድሕሬና ገርና ከነብል፣ ብቢዘን ገርና ክንሰልኽ፣ ንሳ እውን ኣይተዓወትናላን፣ ምክንያቱ ዘይፈለጥናዮ ኣሃዱ ኣብኡ ደቂሱ ጸኒሑና። ካላሽን ኣይ ካላሽን መልክዕ ቅርጺ ሞያ መለለ ገድሊ ኣማኒት መትከል ህዝባዊ ኣሃዱታት ህዝባዊ ግንባር ካብ ፎርቶ ናብ ዕዳጋ ኣብ ዘቕንዓሉ ብሸነኽ ጸጋሙን ዝተወሃደ መጥቃዕቲ ይኽፈት ነይሩ። ኣብ ከምዚ ኩነት ነፈርቲ ውግእ ኢትዮጵያ ብወገን ገርግሱም ነቲ ብመካናይዝድ ተመሪሑ ዝግስግስ ዝነበረ ንምጥቃዕ ደብደባ። ነቲ ገስጋስ ክዓግቶ ኣይከኣላን። እቲ ጉዕዞ ክሳብ ናቫል ቤዝ በጽሐ። እቲ መጥቃዕቲ ናይ ጸጋም ተኻይዱ። ሕጂ እቲ መጥቃዕቲ ናይ ጸጋም ሓያል እዩ ነይሩ። ዋላ እቲ ዓይነት ኣሃዱታት ናይ ጸላኢ ድኻም ይንበሮ፣ እቲ ዝበዝሐ ዓቕሚ ናይ ታንክታት ናይ ጸላኢ ግን ኣብዚ ንጠቕሶ ዝነበርና ቦታ እዩ ደሎ። እዚ ከምኡ ስለ ዝኾነ ምስ ታንክታት እንዳተዋጋእካ፣ እቲ ኣጋር ከኣ ምስቲ ዘለዎ ግፍሒን ካልእን ካልእን ዝጭበጥ እንዳጨበጠ ስጋብቲ 101 ከባቢ እቲ መካናይዝድ ኣሃዱታትና ከኣ ኣብዚ ሕጂ ኤርፖርት ናህና ዘሎ ከባቢ ከም ድብጻሕ ተገይሩ ማለት እዩ። ኤርፖርት ትመጻሉ ጽርግያ ዘሎ፣ ንጎርጉሱም ትኸደሉ ጽርግያ፣ ናብኡ ኣንፈት እዩ ሕጂ ጸላኢ ኣድሂቡ ሓዲሩ ማለት እዩ። ስለምንታይ? ብሸነኽ ናይ ዶጎሊ እንዳተደፍአ እንዳጸበበ ስለ ዝመጸ፣ ብጎላጉል እውን ንባዕሉ ብምብራቕ እውን እንዳተደፍአ ስለ ዝመጸ፣ ጸላኢ ዳርጋ ኣብ ጸቢብ ማሕንቆ እዩ በጺሑ። ስለምንታይ? እቲ ብምሉእ ሓይሊ ናህና ንጽርግያ ዓጽዩ፣ እቲ ገለ ክፋል ናህና ንባጽዕ ስለ ዘበለ፣ ገለ ክፋል ከኣ ንበዓል ከባቢ ደንጎሎ ስለ ዝደየበ፣ ጸላኢ ሕጂ ኣብ ክልተ ተመቒሉ ጸቢቡ እዩ። ጸቢቡ ስለ ዝኾነ፣ ኣብዚ እዩ ሕጂ እቲ ናይ ሞትን ሕየትን ጸላኢ ሓሲብዎ ዝነበረ። ግን እቲ ሓይልና ስለ ዝረኣየ፣ እታ ዝዓበየ ነገር ገይሩልና ዝሓደረ ናብ ዕለት 10 ዘውግሕ፣ ብምሉኡ እዚ ናይ ጎርጉሱም፣ እዚ ከባቢ ኤርፖርት ዘሎ ሕጂ ማለት እዩ፣ ብምሉኡ ፈንጂ ተኺሉሉ ሓዲሩ። ፈንጂ ተኺሉሉ ሓዲሩ። ኣብቲ ወጋሕታ ብየማን ዘሎ ብደጎሊ ንከባቢ ፎርቶ ክመጽእ ትእዛዝ ስለ ዝተዋህቦ፣ ንሕና ኸኣ ቀልጢፍና ንውሽጢ ኣቲና ንሰሜንተ ፋክተርን ንናቫል ቬዝን ቀልጢፍና ክንኣቱ መምርሕን ሓበሬታን ስለ ዝመጻና፣ እቲ ብሙሉእ ሓይልና ካብዚ ኢና ተበጊስና። ሽዑ ካብዚ ምስ ተበገስና፣ ሃንደበት ዘይሓሰብናዮ ነገር ኢና ረኺብና። ኣብዚ መስርሕ ናይ ውግእ እዚ፣ ጸላኢ ብሙሉእ ፈንጂታት ገይሩሉ ስለ ዝሓደረ፣ ኣብ መጀመርታ ብግስ ምስ በልና ዳርጋ 60፣ 70 ሜትሮ ምስ ከዳ፣ ኣብቲ እዋንቲ ዳርጋ ተላጋገብ እዩ ነይሩ። ምስ ከዳ ዳርጋ ፈንጂታት ኣርባዕተ ታንኪ እዩ ሃሪሙልና ኣብዚ እዋን እዚ። ኣርባዕተ ታንኪ ስለ ዝሃረመልና፣ ዝተፈላለያ ታንኪ እንዳተባላሸዋና እንዳተሃረማ ስለ ዝመጻና፣ ኣብቲ ጎላጉል እውን ዳርጋ ታንክታትና እንዳተቃወሳ እየን። 4 እንዳ 96 ከም ሪዘርቭ መጺኣ ነይራ ኣብቲ ቦታ። ድሕሪት ቅንጻል ነይራ። እቲ ኲናት ምስ ቀጸለ ንዓሱስ ጥቓ ዓዲ ዕለ መጺኣ። ኣብ መወዳእታ ዕለት 9 ንግሆ ኣብ ድግድግታ ኲናት ትኣቱ ማለት እዩ። ታንክታቱን ገለን ከቃጽሉሉ ምስ ጀመሩ፣ ጸላኢ ተኺሉ ንደጎሊ ገጹ ኸይድ። ኣብኡ ምስቲ ኣብኡ ዝነበረ ኣጋር ኣሃዱታት ናይ ጸላኢ ተሓዊሱ ውግኡ ምስ እንዳ 70ን፣ እዛ እንዳ 96 ብርጌድ 49 ከኣ ናብኡ ገጻ ትኸይድ። ንግሆ ወጋሕታ መጥቃዕትና ንጅምር። ኣሰላልፋና፣ ሓንቲ ቦጦሎኒ ልክዕ ነዛ ዝበልና ነቲ በሪኽ ቦታ፣ ነቲ ቀንዲ ድፋዕ ናይ ድግድግታ ንዕኡ ከተጥቅቕ። ሓንቲ ቦጦሎኒ ሪዘርቭ ናታ በታ ዝሃበና ሓበሬታ ናይ ወዲ ዳንኤል ማለት እዩ። ሓንቲ ቦጦሎኒ ከዓኒ ብየማን ጠዊና ናብቲ ንጋሕቴላይ ዘብል ጽርግያ ናብኡ ነእትዋ እታ ሓንቲ ቦጦሎኒ። ብኡ እንዳ 70 ዝጸናሓና፣ ሕጂ እታ ሰሊዃ እትያ ነበረት ቦጦሎኒ፣ እሳ እውን ኣብኡ ትጸንሕ። ተኹሲ ይጅመር። ሕጂ ተገላቢጦሽ ኮይኑ። እቲ ላዕሊ ፈኺሱ ጸኒሕና። እታ ቦጦሎኒ ጥራሕ ወዲኣቶ እታ ሓንቲ። ብዙሕ ክሳራ እውን ኣይነበራን። እቲ ሓንቲ ታንኪ ኣላቶ ዝተባህለቶ ግን ልዕሊ 10 ታንክታት ጸኒሐን ሃንደበት ኢድ ብኢድ ምስ ታንክታት ኮይኑ እታ ቦጦሎኒ። ኢድ ብኢድ በቃ ተኹሲ ትር ኣቢሎም። ኣብኡ ኣጋጣሚ እንታይ ጸንሑ? መካናይዝድ ጸንሑ፣ ጸረ ታንክታት ገለመለ ጸኒሕ፣ ብምሉእ ተሓባቢሩ ሕጂ ነዘን ኩለን ታንክታት ኣብ ትሕቲ ቁጽጽርና ነእትወን። እንዳ 85 ካብ ቦጦሎኒሲ ሓንቲ መስርዕ ናይ ቅድመ ድፋዕ ጉጅለ ተባሂለን ከምዚ ናይ ስለያ ደቆማ ነይረን። ኣብ መወዳእታ ተጠርኒፈን ከም ቦጦሎኒ ሸልሸል፣ ስዉእ ብጻይ ሸልሸል ሒዝወን ናበይ ኣትዋ? ደብረ መዓር ኣላ። ድሕሪ እዚ ኣተሓዛ ናይ ጸላኢ ዝራናዮ በራኽ ኣላ ደብረ መዓር። ሕጂ ጸላኢ ክዋጋእ ከሎ ብቕድሚት ክዋጋእ ከሎ እንተ ደኣ ብድሕሪኡ ሓደ ቦጦሎኒ ኣብቲ ጎቦ ኮፍ ኣቢልካሉ ስግኣት ስለ ዘብሎ ዝስምዖ ቀልጢፉ ክሃድም ይኽእል እዩ። ካልኣይ ነገር ካብ ድፋዕ ኣዝሊቑ ነታ ደብረ መዓር ተሒዝዋ ኣብ ካልኣይ ከቢድ ኲናት ከእትወካ ስለ ዝኽእል ኣቐዲሞም ንደብረ መዓር ንኽሕዙ ዳኣተዉ ነይሮም ብመንተብለ በዚ 61 እንዳኣተውሉ ማለት እዩ። በዚ ሕጂ ሓንቲ ቦጦሎኒ ናይዛ ብርጌድ 69 ናይ 10ይ ክፍለ ጦር ኣብዚ ናይ ኩዶ ጸኒሓ ድፋዕ፣ ተኹሲ ምስ ኮነ ናብኡ ረዳት ትብገስ። እዛ ቦጦሎኒ ኸኣ ንደብረ መዓር ክሰግር ፊት ንፊት ትራኸባ። ኣድልድል። ምኽንያቱ መስዋእቲ ከፊልካ ስለ ደይብ ካብኣ እንተ ደኣ ስሒብካ ጽባሕ ክንደይ ኢኻ ክትከፍል ፍሉጥ ኣይኮነን። ስለዚ እታ ትኽፈል መስዋእቲ ኣብኣ ተኾይና ዝወሓደት እያ። ኣዝሊቕካ እንሳሒብካ እንድሕር ናብኣ ትምለስ ኮንካ ግን መስዋእትና ክኸብድ፣ ስራሕ ከበዝሕ ስለ ዝኾነ ኣብኣ ኢኻ ትማወት። ጠልጠል ኢልካ ዋላ ኣብ እምኒሲ መሓታ ዝበጻሕካያ ምዕቃባ። እቲ ኣጋር ከቢድ ብረት ምሳና ዘይፍለ፣ ምሳና ጎኒ ጎኒ ዝኸይድ፣ እዚ ኖርማል ቢተናት፣ ዶሽካታት፣ ገለመለ ዝሕዝ እዩ። እቲ ካልእ ከቢድ ብረት ከኣ ኩሉ ነገራት ዘማልእ እዩ። ታንክታት እውን ኣለዋ፣ ንገዛእ ርእሰን ቀሊል ኣይኮነን። ታንክታት ኣለዋ፣ ሚሳይላት ኣሎ። እዚ ሚሳይላት እዚ ሕጂ እሱ እዩ ብዝያዳ ከማን ዝያዳ ዝሰርሓልካ ንገለ ገለ፣ ብፍላይ ቁሩብ ኣብቲ ጎልጎል ናይ በዓል ጽርግያ ኣብኡ ክስታይ እንተኾንካ እንተዘይኮይኑ፣ ኣብ ከቢድ ብረታትና ዳርጋ ምሉእ ዕጥቂ እዩ ነይሩና፣ ጸገም ኣይነበረናን። ታንክታት ብፈንጂ ኣርባዕቲአን ተሃሪመን ዘለዋ ከለዋ፣ ስጋብ መወዳእታ፣ ካብ ቱሬትካ ይወፁ፣ ስጋብ ቦምባኦም ዝውዳእ ክታኮሱ ከም ዘለዎም መምርሒ ተዋሂቦም ማለት እዩ። ስለምንታይ? ካብ ታንክታት እንድሕር ፈንጂታት ሃሪምዎን፣ ሕጂ ፈንጂ እንድሕር ተሃሪማ ታንኪ ቺንጎሎ ጥራሕ እዩ ሃሪምዋ ስቕ ትብል፣ ኣይትቃጸልን እያ መብዛሕትኡ ግዜ። ቱሬት እንተዘይተሃሪሙ ብናይ ታንኪ ቦምባ። ኩለን ሰንኪለን ከለዋ ግን ሙሉእ መዓልቲ ክዋጋእ ውዒለ ናብኡ ማለት እዩ። ስለምንታይ እንድሕር መድፋዓጂ ካብ ታንኩ ክወፅእ ኮይኑ፣ ነጢሮም ክስታይ ክገብሩ እንድሕር ኮይኖም ፀላኢ ሞራል ስለ ዝረክብ፣ ክደፍኣና ክኽእል እዩ። ኣብዚ ክደፍኣና ከም ዘይክእል ገይሮም ሙሉእ መዓልቲ ግን ክረባረቡ ውዒሎም ማለት እዩ። ናይ ብርጌድ 23 ገለ ክፋል፣ ሓደ ማእከልነት ቦጦሎኒ ዝሓዞ፣ መፂና ማለት እዩ። ተኽለኣብ ብኡ ጌርካ ከማን፣ ሓገዝ ስለ ዝረኸብና ቀልጢፍና ንፀላኢ ኣብቲ ሰዓት 3 ሰዓት 4 ክኸውን ከሎ ብምሉኡ እቲ ከባቢ ክንቆፃፀሮ ክኢልና። ኩሉ፣ ስውእና ቀቢርና ውግእና ኣፋኒና ወዲእና ክንብልን ሕጂ ኣብኣ ከለኹ ንባፅዕ ተበገሶ ንበሃል ሓንቲ ትኸውን። ዋላ እቲ መካናይዝድ ኣብኡ ነበረ ከይተረፈ። እቲ ካብቲ ብየማን ዝነበረ እዩ ሕጂ ተፈንጭሉ ናብኡ መፂእና ዘሎ። ገለ ሓንቲ ቦጦሎኒስ ዳርጋ ታንክታት ሒዘን ኣኸይደን። ኩሉ ወዳዲእና ትጉዕዝ ውዒልና ዕለት 9 ማለት እዩ። ትጉዕዝ ውዒልና ሕጂ ኣብዚ ፈረንታያ ዘሎ ናይ ደጎሊ ሕልፍ ምስ በልካ ማይ ኣላ ኣብቲ ከባቢ ኣብኣ ንሓድር። ኣብኡ ንሓድር ንግሆ ሕልፍ ኢልካ እታ 101 ኬላ ነይራታ፣ 101 ኪሎ ሜትር ካብኡ ንየማን ኣላ ኮጀታት ንባፅዕ ዘርኢ ኣብኡ እቶም በቲ ሸነኽ ግንባር ዝነበሩ በዓል ፊልጶስ ናይ ከቢድ ብረት ፀንሑና። ኣነ ፍሳሃየ ረመጭ ከዓ ምስኦም ሕወስ ተራኺብና ብዛዕባ መጥቃዕትና ናይ ባፅዕ ንዘራርብ። ሕጂ ኣብዚ እዋን እዚ ክፍለ ሰራዊት 70 ካብ ገርግሶም ክሳብ ፎርቶ ማለት ፎርቶ ከይሓዝዎ ከለዉ ግን ተዓጢቖም ኣለዉ ማለት እዩ። ካብ ገርግሶም ጀሚርካስ ንፎርቶ ተዓጢቖም ኣብኡ ሓዲሮም ኣለዉ። እቲ ዝቕፅል መጥቃዕቲ ሕጂ ብኸመይ ክኸውን ከም ዘለዎ ሸዓ ትንገረና። እንዳ 70 ብየማን እንዳ 10 ነይሮም፣ ኣብ ማእኸል እንዳ 20 ነይሮም፣ ብፀጋም ከዓ እንዳ 71 ነይሮም። እተን ሰለስተ ብርጌዳት ማለት እዩ። መካናይዝድ ብምሉኡ ብድሕሪኦም ኣሎ። እንዳ 70 ንፎርቶ ክሕዝዋ፣ ንሕና እሶም ንዓ ክሕዝዋ፣ ንሕና ቀልጢፍና ተወንጭፍና ደድሕሪ ጸላኢ ዕዳጋ ክንኣቱ። ባቢልና ደድሕሪኡ ኢኻ ክንቅጽል እያ። እታ ስትራቴጂ ትወፅእ። ካላሽነይ ንእሽቶ ተኣምር ታሪኻ፣ ንምጉሓን ኣስጊዳ ታንክታት ማሪኻ፣ ቢኤም 130 ዓርሞሽ መሊኻ፣ ንዋሕድና መላሊኣ ገጥመ ይዕኺኻ። ዓላት ትተሓተ ድርፎ ባሕሪ ባራ፣ ጥግሕ ምስ ብሊኻ ገረግር ኣስመራ። እንሆለ ሕቶቶ ናይ ትማል፣ ናይ ትማል ኢልዎ። እምባ ተራጊዑ ደቡ ዘውሓሰ ሓምበል። ሎሚ ናበኻዩ፣ ሎሚ ናበኻዩ፣ ብኣኻዩ ዕላል። ሰሓባታ ጎበዝ፣ ሰሓባታ ጎበዝ፣ ተሰራዓ መትከል። ሰሓብ ጎበዝ ተለለ፣ ተለለ፣ ታሪክ ስራሕ ዝተቋሓለ፣ ስእሊ ጥበብ ፍጠረሉ ጽባቐ ካብ ፀሓይ ዝደመቐ። ሰሓብ ጎበዝ ተለለ፣ ተለለ፣ ታሪክ ስራሕ ዝተቋሓለ፣ ስእሊ ጥበብ ፍጠረሉ ጽባቐ ካብ ፀሓይ ዝደመቐ።